በስመ አብ ወወልድ ወመንፈስ ቅዱስ አሃዱ አምላክ። ዘኸበርኩም ስድራ እግዚአብሔር ብናይ አምላኽናን መድኃኒናን ኢየሱስ ክርስቶስ ፍጹም ሰላም ደሓን ደለኹም። ቅዱስ እግዚአብሔር አምላኽና ክሳዕዛ ሰዓት እዚኣ ስለ ዝረዳኣናን ዝደገፈናን ስለ ዝሓለወናን ዝዓቀበናን ክብርን ምስጋናን ስብሃትን ውዳሴን ንዘለዓለም ንዕኡ ይኹን። ዝኸበርኩም ስድራ እግዚአብሔር ሎሚ መዓልቲ ብኣቆፃፅራ ቅድስት ቤተ ክርስቲያንና 16 የካቲት 2018 ዓመተ ምህረት እዩ። 16 የካቲት ድማ ዓመታዊ ክብረ በዓል ናይ ኣዴና ቅድስት ድንግል ማርያም ዝኽበረሉ ማለት ኣዴና ቅድስት ድንግል ማርያም ኪዳን ዝተቐበለትሉ ዓብይ ዓመታዊ ክብረ በዓል ኪዳነ ምህረት እዩ። እግዚአብሔር አምላኽ ናብ ዝኽብሩን ቅዱስን በዓል ስለ ዘብፅሓና ክብርን ምስጋናን ስብሃትን ውዳሴን ዘለዓለም ንዕኡ ይኹን። ምሕረት እግዚአብሔር ይብዛሓልና። በረኸት ናይ እመብርሃን ኣዴና ቅድስተ ቅዱሳን ድንግል ማርያም ኪዳነ ምህረት ምስ ኩላትና ይኹን። በዓል ፍስሓ፣ በዓል ሃሴት፣ በዓል መንፈሳዊ በረኸትን ቅድስናን ይግበረልና። ኣብዚ ዕለት እዚ ኣብ ቅድስት ቤተ ክርስቲያን ክንበቡ ዝተመደቡ ቅዱሳት ጽሑፋት እዞም ዝስዕቡ እዮም። ናይ ነግህ ማለት ናይ ንግሆ ንባባት መዝሙር 113 ቁፅሪ 8፣ ወንጌል ሉቃስ ምዕራፍ 1 ፍቕዲ 5 ክሳብ 18። ኣብ ግዜ ቅዳሴ ዝንበቡ ንባባት ድማ ካብ መልእኽታት ሐዋርያ ቅዱስ ጳውሎስ መልእኽቲ ሐዋርያ ቅዱስ ጳውሎስ ናብ ሰብ ገላትያ ምዕራፍ 4 ካብ ፍቕዲ 1 ክሳብ 12። ካብ መልእኽታት ቅዱሳን ሐዋርያት ካልእቲ መልእኽቲ ሐዋርያ ዮሃንስ ምዕራፍ 1 ፍቕዲ 4 ክሳብ 8። ካብ መጽሓፍ ግብሪ ሐዋርያት ምዕራፍ 1 ፍቕዲ 13 ክሳብ 15። መዝሙር ዳዊት መዝሙር 89 ቁፅሪ 2። ካብ ናይ ወንጌል መጽሓፍቲ ድማ ወንጌል ሉቃስ ምዕራፍ 1 ፍቕዲ 39 ክሳዕ ፍቕዲ 57። ኣብዚ ዕለት እዚ ዝቅደስ ቅዳሴ ዘግዝእትነ ማርያም እዩ። ናይ ኣጋምሸት ናይ ሰርክ ናይ ኣጋምሸት ንባባት ድማ መዝሙር 50 ከምኡውን ወንጌል ማቴዎስ ምዕራፍ 4 ካብ ፍቕዲ 5 ክሳዕ 11 እዩ። ቅዱስ እግዚአብሔር አምላኽና ስለ ሕያውነቱ ስለ ፍቕሩ ዝኸበረን ዝተመስገነን ይኹን። ንቓሉ ከነስተውዕለሉ ኽኢልና 30 ፍረ ጽድቂ ክንፈርየሉ ድማ ናይ እግዚአብሔር አምላኽና ምሕረት ናይ እመብርሃን ቅድስተ ቅዱሳን ድንግል ማርያም ወላዲት አምላኽ ማልዶት ናይ ቅዱሳን እግዚአብሔር ጸሎት ኣይፈለየና። ሎሚ መዓልቲ ከም ፈቃድ እግዚአብሔር ከምቲ ክሳብ ዛሎም መዓልቲ ክንገብሮ ፀናሕና ብምኽንያት ዓብይ ጾም ናይ ዕለት ንባብ ወንጌል ቀዳመይቲ መልእኽቲ ቆሮንቶስ ምዕራፍ 13 ካብ ፍቕዲ 1 ክሳዕ ፍጻሜ ክነንብብ ኢና ማለት እዩ። ሎሚ መዓልቲ እዚ ትምህርቲ እዚ እዚ ቃል እዚ እዚ ንባብ እዚ መሰረት ዝገበረ ናይ ጾም መንፈሳዊ ትምህርትን ኣስተንትኖን ክህልወና እዩ። እግዚአብሔር አምላኽና ንቓሉ ከነስተውዕለሉ ክእልን ኣስተውዒልና ድማ ክንምርሓሉን ክንነብረሉን ምሕረቱን ሳህሉን የብዝሓልና። ቀዳመይቲ መልእኽቲ ሐዋርያ ቅዱስ ጳውሎስ ናብ ሰብ ቆሮንቶስ ምዕራፍ 13 ካብ ፍቕዲ 1 ክሳዕ ፍጻሜ። ብቋንቋታት ሰብን መላእኽትን እንተዝዛረብ ግና ፍቕሪ እንተዘይህልወኒ ከም ዘድሂ ኣስራዚ ወይ ጭልጭል ከም ዝብል ጸናጽል ምኾንኩ። ውህበት ትንቢት እንተዝህልወኒ ኩሉ ምስጢራትን ኩሉ ፍልጠትን እንተዝፈልጥ እምባታት ክሳዕ ዘግዕዝ ከዓ ኩሉ እምነት እንተዝህልወኒ ግና ፍቕሪ እንተዘይህልወኒ ኮንቱ ምኾንኩ ነይረ።
كل جنزبي كأن دخاتات تزعدل سبنتين من داد حلفان تذهب جنا فقر تزهلوني حنت قاعد أمنني فقري عقاليا فقري لوها فقري أي تقنقني فقري أي تجهرني أي تعبني فقري سدي كونتن معيد عملني بزبل أي تمرحني فقري أي تقطعن أي تقيمني بحق تحق وسنبر بعمت بها يبلان فقري نخلو تتصور نخلو تأمن بخلو دما تسفات تقبر نخلو تعقس تنبيت انتولو نسخ السعاريو نزراب قنقواتات انتولو نسخ ودايو فلتات انتولون نسخ السعاريو فقرقنا كتو ايتو قوارصنيا كمي اتنفولت اخونا اننبيو ملو ايكونن جناخت ملأت مسمسة تقودولو كالسعاري قلعة أبز نبر كل جزية كم قلعة الزارب نبركو كم قلعة أحسب نبركو كم قلعة ون مرامر نبركو سبعي مسكونكو جنا نتناجر قلعة حدوكو حجس كم بمستيات واقو نرقلونا شعو جنا قص نقص كنرئينا حج فلتأتي قولولو إيو شعوقنا كم تأملخنا عايز فلتأني فلتأتي ملوء خوونيو حج خاء امنت تسفا فقري زياتن سلستيين اللوها كاب زياتن تعبقنا فقريا قدوس اجزابيهر أملخنا سلهياو سلو قدوس قالاتو زخبرن زتمسجنن يخون رايز خبركم صدراك اجزابيهر بنا እግዚአብሔር አምላኽና ምሕረት ብናቱ ረድኤትን ሕያውነትን ሎማዓልቲ እግዚአብሔር አምላኽ ዝሃበና ካብ መንፈስ ቅዱስ ተቀበልናዮ ናይ ዓብይ ጾም መልእኽቲ ኣብ ቀዳማይ ቆሮንቶስ ምዕራፍ 13 ካብ ፍቅዲ 1 ክሳዕ ፍጻሜ ተጻሒፉ ዘንበብናዮ መልእኽቲ ፍቅሪ እዩ كنكتاتولو خمز قلنا صومنا بقدم እግዚአብሔር አምላኽ قبول ምእንቲ ክኸውን بمنفس ንስሓ صومنا بنስሓ ክኸውን ከም ዝግባእ ከነጽንዕ ቀኒና ብምቕጻል ድማ صومنا ብእምነት ክኸውን ከም ዝግባእ ኣብዘን ዝሓለፋ መዓልታት ርኢናን تماهرنا ማለት لو مدما እግዚአብሔር መንፈስ ቅዱስ እንታይ ይብለና ዘሎ ጾምና بفقر يكون كم ዝግባእ እዩ ዘመልክተናን ዝሕብረናን ጾምና بفقر يكون ዘሎ ማለት بزي فقر ዝኸውን መንፈሳዊ ግብርን ተግባርን ኣብ ቅድሚ እግዚአብሔር ተቀባልነት ይብሉ فقري وساني بزي فقري أبقى مجزابير بتحنا كاب مجزابير أملاخ محرت قبل مجزابير كنخبرون كنسمرون أين خيلنا من تزي تقولس هواريا بقان قطات سبن ملأختن انت زارب جنا فقر انت زهلوني كم زده أسرازي وجلجل كم زبل تناس المخونكو زبلنا زول بوان قطات سبن ملأختن انت زارب مالك أبسزل على منفسه ولعلنا قوات زبل صح مالك أبسزل على لعلنا قوات زبل صح قنا فقر انت زهلوني كم زده أسرازي وجلجل كم زبل تناس المخونكو ترقوم يبلون مالك بس حيل إذا حسوا زلا على الناس ترقوم يقولون مخنياتو أبكن من እግዚአብሔር بزي فقري قبولك تكونن كاب እግዚአብሔር أملاح محرت كتقبل بخوم وخاني أبهلاو እግዚአብሔር الحبرة أملاح كألا يكونن يزبلنا وهبت تنبيت تزهلوني كل مستيراتن كل فلتاتن تزفلت انباتات كسع زقعزكا كل أمنت تزهلوني جنا فقر تزهلون كنتم خونكني كل أمنة تزهلون
زعبا እምነት ክህልወና ከም ዘለዎ ኢና ክንዛራረብ ቀኒና እንታይ ብለና ሉ ሕጂ ተቅዱስ ቃል ኩሉ እምነት ተዝህልወኒ ግና ፍቅሪ ተዘይህልወኒ ኮንቱ ምኾንኩ ነይረ ካብላሉ ትናይ እምነት ህይወትና ፍቅሪ ተጎዲልዎ ከም ዝባላሾ ይዘረዳእና ዘሎ ስለዚ ፍቅሪ ወሳኒ እዩ ንፍቅሪ ክገልጻ ከሉ ሕጂ ይዝብል ፍቅሪ ዓቃለ እንታይ ማለት እዩ ፍቅሪ ዓቃለ እቲ በአምላኽ ከፍቅር ዝኽኣለ ሰብ ፍቅሪ አምላኽ ተረዲእዎ ነቲ ፍቅሪ ዝኾነ አምላኹ አርአያ ህይወቱ ገይሩ ኣብ ፍቅሪ ዝነብር ሰብ ዓቃሊ እዩ ማለት ፍቅሪ ለዋይ ያብለና እቲ ካብ አምላኽ ፍቅሪ ተማሂሩ ከምቲ አምላኽ ፍቅሪ ዝኾነ ኣነ ከ አምላኽ ብዘርአየኒ መንገዲ ኣብ ፍቅሪ ክህሉ ዝግባአኒ ብምባል ኣብ ፍቅሪ ዝነብር ሰብ ለዋህ እዩ ማለት ፍቅሪ ኣይትቀንዕን ያብለና እቲ ኣብ ፍቅሪ ዝነብር ሰብ ኣይቀንዕን ፍቅሪ ኣይትጀሃርን ኣብ ፍቅሪ ዝነብር ሰብ ኣይጀሃርን ፍቅሪ ኣይትዕበን ፈቃር ሰብ ኣይዕበን እዩ ፍቅሪ ስዲ ኮነትን ንዓይ ጣዕመኒ ብዝብል ኣይትምራሕን እያ እቲ ፈቃር ሰብ ስድነት የብሉን ንዓይ ጣዕመኒ ብዝብል ሓሳብ ከዓ ኣይምራሕን እዩ ፍቅሪ ኣይትቁጣዕን ኣይትቅየምን እያ እቲ ፍቅሪ ዘሎ ሰብ ኣይቁጣዕን እዩ ኣይቅየምን እዩ ከዓ ብሓቂ ትሕጎስ እምበር ብዓመፅ ባህ ይብላን እቲ ኣብ ፍቅሪ ዝነብር ሰብ ብዓመፅ ባህ ይብሎን እዩ ዓመፅ ክርኢ ኣይደልን ብዓመፅ ባህ ይብሎን ምስ ዓመፅ ዝበለን ዝኣመሰለን ከዓ ምትሕብባር የብሉን ፍቅሪ ንኩሉ ትፀውር ይብል ሽዑ ብኩሉ ተኣምን ብኩሉ ድማ ተስፋ ትገብር ንኩሉ ትዕገስ ፈቃር ሰብ ንኩሉ ይፀውር ንኩሉ ይኣምን ብኩሉ ተስፋ ገብር ንኩሉ ይዕገስ ትንቢት እንተሎ ንሱ ክሰዓር እዩ ምዝራብ ቋንቋታት እንተሎ እውን ክውዳእ እዩ ፍልጠት እንተሎ ንሱ ክሰዓር እዩ ፍቅሪ ግና ኮቶ ይተቋርፅን እያ ከመይ ከምቲ ትንፈልጦ ኮነ እንንበዮ ሙሉእ ኣይኮነን ግናኸ ትምልኣት ምስ መፀ ትጎደሎ ክሰዓር እዩ ቆልዓ ብዝነበሩ ኩሉ ግዜ ከም ቆልዓ ዛረብ ነበርኩ ከም ቆልዓ ሓስብ ነበርኩ ከም ቆልዓ እውን ማራመር ነበርኩ ሰብኣይ ምስ ኮንኩ ግና ነቲ ነገር ቆልዓ ሓደኩ ሕጂስ ከም ብመስትያት ዋጓጎ ንርኢ ኣለና ሽዑ ግና ገጽ ንገጽ ክንርኢና ሕጂ ፍልጠተይ ጎደሎ እዩ ሕጂ ግና ከምቲ ኣምላኽ ንዓይ ዝፈልጠኒ ፍልጠተይ ሽዑ ግና ከምቲ ኣምላኽ ንዓይ ዝፈልጠኒ ፍልጠተይ ሙሉእ ክኸውን ይብለና እንታይ ዝብለና ዘሎ ሕጂ ጎደሎ ኢና ናብቲ ምልኣት ናብቲ ኣምላኽ ምርኣይ ምስ ኣምላኽ ምንባር ናብ እግዚኣብሔር ምብጻሕ መንግስቲ ኣምላኽ ምውራስ ኣብ መንግስቲ እግዚኣብሔር ሃሊኻ ምስ እግዚኣብሔር ምንባር ግን ብምንታይ ዝብጻሕ ብለና ኣሎ ብፍቅሪ ሕጂ ጎደሎ እዩ ኩሉ ነገር ብፍቅሪ ቢልና ግን ናብቲ ምልኣት ክንበጽሕ ኢና እዩ ዝብለና ዘሎ ሕጂ ከም ብመስትያት ዋጓጎ ኢና ንርኢ ዘለና ብፍቅሪ ቢልና ግን ናብቲ ምልኣት ናብቲ ፊት ንፊት ምስ እግዚኣብሔር ኣምላኽ ምረኣይን ምስ እግዚኣብሔር ኣምላኽ ምንባርን ኣብ መንግስቲ ኣምላኽ ምስ ክርስቶስ ምንጋስን ክንበጽሕ ኢና እቲ ሎሚ ዘሎ ኩሉ ጎደሎና መሊኡ እንሪኦ ብፍቅሪ ቢልና ምስ ኣምላኽ ምስ ተራኸብና እዩ ብፍቅሪ ቢልና መንግስቲ ክርስቶስ ምስ ወረስና እዩ ብፍቅሪ ቢልና ኣብታ ክርስቶስ ባዕሉ ዝፀሓያ ናይ ኣምላኽ መንግስቲ ምስ ዕረፍና እዩ ስለዚ ካብዚ ኩሉ ጎደሎ ናብ ምልኣት ዘሳግረና ፍቅሪ እዩ ይብለና ብፍቅሪ ቢልና ኢና ካብቲ ጎደሎ ናብ ምልኣት ንሳገር ናብ ዕቤት ንሳገር እዩ ዝብለና ዘሎ ሕጂ ከዓ እምነት ተስፋ ፍቅሪ እዚኣተን ሰለስተ ኣገደስቲ እየን ካብዚኣተን ተዓቢ ግና ፍቅሪ እያ ብዘይ ፍቅሪ ዝኸውን ነገር የለን ይብለና ስለዚ ዝኸበርኩም ስድራ እግዚኣብሔር ኣቐዲምና ጾምና ብንስሓ ክኸውን ከም ዘለዎ ጾምና ብእምነት ክኸውን ከም ዘለዎ
كم استمهرنا እግዚአብሔር መንፈስ ቅዱስ كم زلبمنا زمعدنا حج دما صومنا أملخونا بفقر يكون كم زلو እግዚአብሔር يزاربنا له أبز مسؤول قصرن زلو معلتات بحق فقر مالت انتاي مالتيو ناي فقر جبرن تجبارن انتايو أفقري كنهلو انتاينا خنجبر زلنا تجزابير أملاخ أبانا خريو زدل زرناي فقري جبراوي هيوت انتايو زمسل زبل اندا زرزرنايون نابرهنايون ناسفحنايون نتمهرنايون كن كيدينا نزي بزمعلت زي ملأخت فقر زهابنا فقر زخونه እግዚአብሔር أملاخنا كبرن مسجانان سبحاتن وداسين يبصحيو بز خمز እግዚአብሔር بزمعلتات زك زاربنا بعين محروتو سلازتأمتنا كزاربنا سلازفتو كزاربنا سلازفقده دقيمنا كبرن مسجانان سبحاتن وداسين زي العالم نعو يخون نزنقر زلوك علات كنستوعلو اللو خيلنا 30 فرص اتقهم فريلو نا እግዚአብሔር أملاخنا محرت نا مبرهان مالدوت نا قدسان እግዚአብሔር ጸሎት አይፈለየና እግዚአብሔር ስለ ሕያው ስለ ቅዱስ ቃላቱ ዝኸበረን ዝተመስገነን ይኹን ጸጋ ጎይታና ኢየሱስ ክርስቶስን ፍቅር አምላኽን ሕብረት መንፈስ ቅዱስን ምስ ኩላትና ይኹን